مرحبا نقليكم معلاتكم نقليكم حضراتكم نايلومي تمرتنا بزعبا ناي قطر زملكتا قالاتين ግን ኣገደስቲን መብዛሕትኡ ግዜ እቲ ኮር ባህልና ኣብቲ ገጠር ስለ ዝኾነ ኣብኡ ዝጅምር ኩሉ ሰዋስው ኣብኡ ዝጅምር እሞ እስከ በዚአን ክጅምር እየ መብዛሕትና ወል ፋሚልያር እየን ግን መብዛሕትና ብግቡእ ንፈልጠን ኢና ኢለ ኣይሓስብን ምክንያቱ ሓደ ግዜ ኣብ ሶሻል ሚድያ ድዩ ኣብ ዝኾነ ክርኢ ከለኹ ዳርጋ ፍልልየን ኣድሚቕና ንፈልጠን ኣይመስለንን ግን ፍልልይ ኣለዎን ዓብይ ፍልልይ ዘለዎን ትርጉመን በበይነን እዮም መጻምቲ መላፍንቲ በዚያ ክጅምር መጻምቲ ክንብል ከለና እንታይ ማለት እዩ መጻምቲ ማለት እቲ ኣበቃቁላ ናይቲ ቋንቋ እቲ ምንጪ ማለት እዩ ኣብቲ ማሕረሲ ዝጅምር ንኣብነት 5-6 ብዕራይ ኣብዑር ይህልውኻ ሕጂ ኩሎም ዝተፈላለየ ሓይሊ ድዩ ዋላ ቅልጣፈ ድዩ ባህርያት ድዩ ኣለዎም ቶም ከብቲ ቶም ኣብዑር ሕጂ እንታይ ኢኻ ትብል ንኣብነት ወይናይን ጭላይን መጻምቲ እዮም እንተኢልካ እንታይ ማለት እዩ ክልቲኦም ወይ ዝሑላት እዮም ወይ ድማ ክልቲኦም ቁልጥፋት እዮም ሓደ ቁልጥፍ ሓደ ዝሑል ገለ ክኸውን ኣይክእልን እዩ ሓደ ተዋጋኣይ ሓደ ሕያዋይ ገለ ክኾኑ ኣይክእሉን እዮም ሕጂ መጻምቲ እዮም ትብሎም ንዕኦም ሓደ ባህርያት ሒዞም ወይ ድማ ሓደ ዓቕሞም ሓደ ኣካይድኦም ሓደ እንድሕር ኮይኑ መጻምቲ እዮም ትብሎም ካብዚ ጅምርቲ ጽምዶ ማለት መጻምቲ እዮም ክትብል ከለኻ መላፍንቲ ክትብል ከለኻ ግን ፍልይ ዝበለ ትርጉም እዩ ዘለዎ መላፍንቲ ኸም ይኮነን ሕጂ ንኣብነት መጻምቲ ኣብዚ ዋላ ኣብ ሰብሲ ኣልማዝን ኣማኒኤልን መጻምቲ እዮም ትይልካ እንታይ ማለት እዩ ባህርያቶም ሓደ ዓይነት እዩ ተሳኒዮም ክኸዱ ዝኽእሉ እዮም ተሳኒዮም ሓዳር ክገብሩ ዝኽእሉ እዮም ማለት እዩ መጻምቲ እዮም ክንብል ከለና መጻምቲ ኮኑን ክንብል ከለና ድማ ወል ናይ ባህርያት ፍልልይ ኣለዎም ማለት እዩ ናይ ባህርያት ፍልልይ ሒዞም ሓዳር ክምስርቱ ይክእሉን እዮም መጻምቲ ኮኑን ንብሎም መላፍንቲ ክንብል ከለና ግን መላፍንቲ ንኣብነት ኣነ ሓደ ብዕራይ ጥራሕ ኣለዎኒ ንስኻ ድማ ሓደ ብዕራይ ኣለካ ሕጂ በብሓደ ብዕራይ ጌርና ክንሓርስ ኣይንኽእልና ስለዚ እንታይ ንገብር ሎሚ ኣነ ብዕራይ ይበካ ብዕራይን ብዕራይካን ጌርካ ትሓርስ ጽባሕ ድማ ብዕራይካ ትበኒ ኣነ ከዓ ብብዕራይን ብዕራይካን ጌረ ይሓርስ ከምዚ እንዳበልና እቲ ክራማት ንሰግሮ ማለት እዩ ሕጂ ክልቴና ኣነ ንስኻ እንታይ ኢና መላፍንቲ ኢና ምክንያቱ ሎሚ ምሳይ ጽባሕ ምሳኻ እቲ ብዕራይካ ድማ ንዓይ ንኣብነት ከምዚ ክሓርስ ከለኹ ንኣብነት ሰብ መጽሞ ኣብዑርካ ድዮም ምብለኒ ኖ እዚ ሓደ ብዕራይ እዩ እዚ ሓደ ግን ብዕራይ ልፍንቲ እዩ እየ ዝብል ብዕራይ ልፍንቲ መላፍንቲ ኣይብሎን እየ ንዑ ብዕራይ ልፍንቲ እየ ዝብሎ እስኻ ግን መላፍንቲ ኢኻ ሰብ ኢኻ እስኻ መላፍንቲ ኢኻ እቲ ብዕራይ ከዓ ብዕራይ ልፍንቲ እዩ ስለዚ ኣብዚ ፍልልይ ዘለዎን ማለት እየ ሰብኣይ ሕጂ ኣብ ሰብኣይን ሰበይትንሲ መላፍንቲኦም ክንብል ኣይንኽእልና ሓደ ኣካል እዮም ንሳቶም መጻምቲ ዳ እምበር መላፍንቲ ይኮኑን ኦኬ ስለዚ ፍልልየን ኣብዚ እዩ ከነስምረለን ዘለና ማለት እየ ተረዲእናኹም ክኾና ተስፋ ይገብር ሕጂ ዋል ብዕራይ ልፍንቲ ክብል ከለኹ ኦልሬዲ ገሊፅያ ስለ ዝኾንኩ ምድግጋ ማየድልያን እዩ ብዕራይ ልፍንቲ ብዕራይ ኣይኮነን ናትካ ብዕራይ እዩ ብዕራይ ልፍንቲ እዩ ናተይ ንዓይ ማለት እዩ ብዕራይ ፈረቓ ክንብል ከለና እንታይ ማለት እዩ ብዕራይ ፈረቓ እስካ ዕድል ክበኩም እየ ብዕራይ ፈረቓ ክንብሎ ከለና እቲ ብዕራይ ናብ ምሽምጋል ገጹ ዝኸደ እዩ ብዕራይ ፈረቓ ዝበሃል ንሰብ ድማ ብዕራይ ፈረቓ ኮይኑ ተልካያ እንታይ ማለት እዩ ከምኡ ማለት እዩ ሸምጊሉ ዓብዩ ማለት እዩ ኣቶ ተወልደ ዳ ሕጂ ብዕራይ ፈረቓ እንዲ ኮይኑ ዓብዩ እዩ ሸምጊሉ እዩ ማለት እዩ ወድላም ክንብል ከለና ድማ ወል መቸም ወዲ ብዕራይካ ኣይትእክብን ኢኻ ኣብ ዓዲሲ ብዕራይካ ብዙሓት ዝወለደለን ላማት ክህልዋ ኸእላየን ኣላማት ማለት እየ ግን ደቆም ከይድካ ምራኽናቱ ኢልካ ሕዝካዮ ገዛኻ ይትመፅን እያ ወድላምካ ጥራሕ ንብረትካ ስለዚ ወድላም እዩ ክትብል ከለኻ ከምኡ ማለት እዩ ዝስምዕ ንሰብ ተመሳሳሊ እዩ ወድላመ እዩ ናይ ብሓቂ ማለት ናህና ዓፅሚ ስጋ እዩ
ናናዩ ማለት እዩ ወድላምና እዩ ክትብል ከለኻ ካልእ እውን ትርጉም ኣለዋ ወድላም እዩ ክትብል ከለኻ ወዲ ጓል እዩ እውን ተስምዐ ምኸምኡ ዓይነት ገይሩ ፐርሲቭ ዝገብሮ ሰብ እውን ኣሎ ዝራብዕ ኩልና ንፈልጦ ኢና ዝራብዕ መንእሰይ ብዕራይ ኣብ ግዜ ንእስነቱ እዩ ዝራብዕ ዝበሃል ንሰብ እውን ዝራብዕ ክትብሎ ከለኻ ወል ከምኡ ጎበዝ ኣብ ብፅሕንኡ ኢኻ ዝራብዕ ትብሎ ኣብ ዕብየቱ ተስታይ ትብሎ ተስታይ እንታይ ማለት እዩ ዝተቐጥቀጠ ካስትሬትድ ብዕራይ እዩ ተስታይ ክንብል ከለና ካስትሬትድ ዝተቐጥቀጠ ብዕራይ እዩ ዝሸምገለ ምሽምጋል ገፁ ዘሎ ተስታይ ኮይኑ ተልካዮ ንሰብ ወዲ ሱሳ ኮይኑ ማለት እዩ ተስታይ ወዲ 50 ወዲ ሱሳ ኮይኑ ተስታይ ኮይኑ ትብሎ ጣዕዋ ክንብል ከለና ጣዕዋ ንእሽተይ ካብ ምራኽ ዕብይ ዝበለ ካብ ዝራብዕ ድማ ዝነኣሰ ኣብ መንጎ ምራኽን ኣብ መንጎ ዝራብዕን ዘሎ ግዜ ንእስነት እዩ ጣዕዋ ዝበሃል ትርጉሙ ግን ንሰብ ጣዕዋ እዩ ክትብሎ ከለኻ ድማ ከምቲ ብዕራይ እዩ ንብሎ ፀማም እዩ ገለ በቃ ኣይርዳእን እዩ ማለት እዩ ጣዕዋ እዩ ትብሎ ንሰብ ብተይ ክትብል ከለኻ ኤኪቫለንት ናይ ህፃን ማለት እዩ ምራኽ ኤኪቫለንት ናይ ቆልዓ እዩ ብተይ ድማ ናይ ህፃን እዩ ማለት እዩ ከም ምስ ሰብ ከዛምዶ ከለኹ ብተይ ማለት ህፃን ማለት እዩ ቆልዓ ማለት ድማ ምራኽ ማለት እዩ መንጉዱ ትብሎ ነቲ ብዕራይ መንጉዱ ክንብል ከለና እንታይ ማለት እዩ መንጉዱ ክንብል ከለና መንጉድ ንፈልጦ ኢና ስለዚ መንጉዱ ክንብሎ ከለና ድማ መንጉዱ ዓብዩ ማለት እዩ ገዚፉ ማለት እዩ ሕጂ ንሰብ ድማ መንጉዱ ክንብሎ ከለና ብዝተፈላለየ ነገር ሰክሰስፉል ዝኾነ እዩ መንጉዱ ትብሎ ንኣብነት ብትምህርቲ ክኸውን ይኽእል ብገንዘብ ክኸውን ይኽእል ሰክሰስፉል ዝኾነ መንጉዱ እንዲ ሕጂ ደኣ መንጉድካ እንዲኻ ምስ ካልኦት ማለት ሲ ንዓና እንታይ ኢልካና ዓይነት ትብሎ ንሰብ መንጉድካ እንዲኻ ሕጂ ደኣ ንዓና እንታይ ኢልካና ክትብሎ ከለኻ ሲ ዩር ሰክሰስፉል ዩ ኣር ማለት ሲ ካብቲ ናተይ ክላስ ሓሊፍካ ኸይድካ ኢኻ ማለት እዩ መንጉድካ ኢኻ ትብሎ ማለት እዩ ማእጊሩ ክትብል ከለኻ ድማ ማእገርታ እዩ ካብ መንጉድ ካብቲ መንጉድ ናብ ክሳዶም ገጾም ዝመጽእ ዘሎ ክፍሊ ኣካላቶም ኣብኡ እንተ ደኣ ሰቢሑ ረጉዱ ማእጊሩ ትብሎ ነቲ ብዕራይ ንሰብ ግን ማእጊሩ ክትብል ከለኻ እንታይ ማለት እዩ ፀግዒ ረኺቡ ማለት እዩ ረጉዱ ማለት ኣይኮነትን ማእጊርካ እንዲኻ ክትብል ከለኻ ንኣብነት ውላዱ ዘባፅሐ ደቅኻ ተዓዊቶም ዓብዮም ገለ ወይ ኣሕዋትካ ኩሎም ማለት ሲ ኩሉ ሰብ ደሓን ዝኾነ ሰብ እንተሎ ኣብ ከባቢኻ ማእጊርካ ብለካ ሎሙ ደኣ ደቅኻ ኩሎም ትምህርቲ ወዲኦም ስራሕ ሒዞም ማእጊርካ እንዲኻ ብለካ ወይ ኣሕዋትካ ድማ ከምኡ ትኾይኑ ማእጊርካ ብለካ ሰዊዱ ክንብል ከለና ግን ጎቢዙ ማለት እዩ ወድኻ ደኣ ሰዊዱ ንብዕራይ ሰዊዱ ትብሎ ማለት መጀመርታ ዝራብዕ ኮይኑ ክብል ምስ ጀመረ ገለ ሰዊዱ ትብሎ ንሰብ ድማ ከምኡ ማለት እዩ ባፂሑ ሰዊዱ ጉብዝና ጀሚሩ ማለት እዩ ጭዖት እንታይ ማለት እዩ ጭዖት ከምዚ ኤኪቫለንት ናቱ ከምዚ ካሎ ንብሎ ንሕና ኣብ እግርኻ ኣብ ኢድካ ካሎ ወፀካ ንኣብነት ብዙሕ ስራሕ እንድሕር ሰሪሕካ ክትኩዕት ውዒልካ ንበሎ ብኢድካ ኣብ ኢድካ ካሎ ወፀካ ካሎ ጢልያን እዩ ኣይ ቲንክ ናይ ባዕዱ ቋንቋ እዩ ንብዕራይ ድማ ሓደ ብዕራይ ኣብ ዝኾነ መቸም ጭዖት ኣይውፅን እዩ ከቢድ ስራሕ ጭዖት ተውፅአልካ እንጂ ንኣብነት ኣብ ብርቱዕ መሬት ሰርደድ ዘለዎ ወይ እንዳእማን ገለ እንድሕር ኮይኑ እቲ ብዕራይ ክሳዱ ከምኡ ካሎ የውፅእ ይጉዳእ ተጎዲኡ ኢና ንብሎ እዚ ብዕራይ ሲ ተጎዲኡ ኢና ንብሎ ወይ ጭዖት ኣውፅኡ በቃ ስምብራት ገለ ዘለዎ ዋላ ቁስሊ ክኸውን ይኽእል እዩ ጭዖት ንብዕራይ ድማ ንሰብ ድማ ጭዖት ኣውፅኡ ክንብሎ ንኽእል ኢና ጭዖት ኣውፅኡ ንብሎ ንፃዕራም ዝኾነ ሰብ ኣዝዩ ፃዕራም ሰብ በቃ ነብሱ ብጣዕሚ ይረቅቕ ገፁ ማዳ ንማዳ ኸውን ገለ ኣይ ምሽክናይ በቃ ጭዖት ኣውፅኡ ገለ ትብሎ ከምዚ ክትብል ትኽእል ኢኻ እዚአን ድማ ኣላይ ወሰን እንቀላሲ ወዳዚ ትሜን ኣላይ ወሰን ክንብል ከለና
أب عودي مخدة كل جزء نفط منشينا نقيد أب هاجرسب أم مخدة إن نتقوم له زقالات زي نتقوم لهم زم قالات زياتهم على وسن قبل كله تمابعر بريغا خوينو من يوم زخودو نتأخل زرقصو حجي تبوسن زلو على وسن زبال السودما كنترول يقبرون مالتي كل جزء كابت قطري كي وصو قطر مالتي كابت مكاببيا نايتي عودي كي وصو وسن عوسن نسي اليوم على وسن نبلو اب سبد ما انت مالتي مانجر كلا مالتي وحصيرو مانج زغبر نخل خا كنترول زغبر كا مالتي قلاس خنبل كلنا دما تبعراي اما اخل كوينو تيرنينج بوينت مالتي اتي تيرنينج بوينت نايتي مخدا نسيو قلاساي اجي اب سبد ما نبلو حدا كامباني لونا امنات كامباني اتي كورز خونه اتي قندي ماخل كوينو دزور سب قلاس نبلو نمو اتي بدغ خوينو كله مانج زغبر ገለ ድማ አላይ ወሰን ነው ብሎ ስለዚህ ካብዚ ዝነቀሉ ቃላት እዮም እሞሰሰናዩ ተጥዕሙና አኻትኩም see you on my next video and bye for now